ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ 27 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎስ እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስቲ ዜና ፍልም። ጽምብል ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ ብደረጃ ሃገር ካብ 17 ክሳብ 20 መስከረም ክካየድ እዩ። ብቕዓት ትምህርቲ ክብ ንምባል ብዝለዓለ ከም ዝስራሕ ሚኒስተር ትምህርቲ ዶክተር ሓሊማ መሓመድ ገሊጻ። ኣብ ስዊዘርላንድን ኦስትርያን ኣብ ህሉው ኩነታት ዘተኮረ ሰሚናራት ተኻይዱ። ኣብ ኔፓል ብሓደጋታት ዕልቕልቕ ከቢድ ሰብኣዊ ክሳራ ከም ዝሰዓበ ተቓሊሑ። ኩባንያ ሜታ ኣብ ልዕሊ ቆልዑ ኣውሪድዎ ብዝበሃል ጸገማት ጥዕና ኣእምሮ 18 ቢልዮን ዶላር ካሕሳ ክኸፍል እዩ። ኣሜሪካዊ ኩባንያ ምምዕባል ሮኬት ኣብ ክፍለ ሃገር ሉዊዚያና ናይ 100 ቢልዮን ዶላር መወንጨፊ ማእከል ከም ዝድኩን ገሊጹ። ዝርዝር ዜና። ጽምብል ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ ኣብ ውሽጢ ሃገርን ወጻእን ይጽምበል ከም ዘሎ ዝፍለጥ እዩ። ብደረጃ ሃገር ዝካየድ መደባት ድማ ካብ 17 ክሳብ 20 መስከረም ክጽምበል እዩ። ብዛዕባ እዚ ወኪል ኤሪና ዳንኤል ወልዱ ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ጽንብል ወርቃዊ ኢዮቤልዩ ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ፣ ዕዙዝ ዝኽሪ ንሓድሽ ወፍሪ ህንጸት ሃገር ብዝብል ቴማ ብደረጃ ሃገር ካብ 17 ክሳብ 20 መስከረም ንምጽንባል ምድላዋት ከም እተጻፈፈ ኮሚሽነር ባህልን ስፖርትን ገሊጹ። ኣምባሳደር ዘመደ ተኽለ ንኤሪና ኣብ ዝሃቦ ሓበሬታ፣ ዕላማ ናይዚ ጽምብል ታሪኽን ኣመዓባብላን ቤት ትምህርቲ ሰውራ ምስናድን ናብ መጻኢ ወለዶታት ምትሕልላፍን ክልሰ ሓሳብን ግብርን ዘዛምድ፣ ማሕበራዊ ፍትሒ ዝመትከሉ፣ ብቐንዱ ድማ መበቆላዊ ኣካይዳ ዝኽተልን ንብዙሕነት ህዝቢ ኤርትራ ኣብ ግምት ዘእቱን ጽላት ትምህርቲ ህዝባዊ ግንባር ሓርነት ኤርትራ ንምንጽብራቕ፣ ከምኡውን ኣብ ወጻኢ ዝነብሩ ዜጋታት ኣበርክቶኦም ዘዕዝዝሉ ባይታ ንምፍጣር ከም ዝኾነ ሓቢሩ። እቲ ኣብ ውሽጢ ሃገርን ወጻእን ዝካየድ ጽምብል፣ ስእላዊ ምርኢት፣ ሙዚቃዊ ኮንሰርት፣ ሰሚናራት፣ ስፖርታዊ ውድድራት፣ ከምኡውን ሲምፖዚዩም ከም ዘጠቓልል ብምጥቃስ፣ እቲ ወግዓዊ መደባት ኣብ ኣስመራ ከም ዝካየድ፣ ኣብ ነፍሲ ወከፍ ዞባ ድማ ተመሳሳሊ መደባት ተሰሪዑ ከም ዘሎ እውን ኣረዲኡ። በዚ መሰረት፣ ንሓደ ሰሙን ንህዝቢ ክፉት ኮይኑ ዝቕኒ ስእላውን ንዋታውን ምርኢት ብ17 መስከረም ኣብ ኣዳራሽ ምምሕዳር ዞባ ማእከል ክኽፈት እዩ። ብዘይካዚ፣ ብ18 መስከረም 13 ንኡስ ዞባታት ዝሳተፍኦ ባህላዊ ካርኒቫል ዘጠቓልል ኮንሰርት ኣብ ቀንዲ ጎዳናታት ኣስመራ፣ ብ19 መስከረም ድማ ኣብ ተራ ሓድግታት ቤት ትምህርቲ ሰውራ ኣብ ምኹስኳስ ሃገራውነትን ትምህርቲ ኣብ ህንጸት ሃገርን ብዝብል ኣርእስታት ኣብ ቀጽሪ ኤክስፖ ሰሚናራት ከም ዝካየድን ኣብ ሲነማ ሮማ ባህላዊ መደብ ከም ዝቐርብን ተፈሊጡ ኣሎ። ብ20 መስከረም ድማ ኣብ ሆቴል ኣስመራ ፓላስ ሲምፖዚዩምን መዕጸዊ መደባትን ከም ዝካየድ ኣምባሳደር ዘመደ ተኽለ ሓቢሩ። ጽምብል ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ ኣብ ካናዳን ሽወደንን ዝርከበን ሃገራት ኣቐዲሙ ከም እተጸንበለ ዝፍለጥ እዩ። ብቕዓት ትምህርቲ ክብ ንምባል ብዝለዓለ ከም ዝስራሕ ሚኒስተር ትምህርቲ ኣብ ኣስመራ ኣብ ዝተኻየደ ገምጋም ጨናፍር ዞባታት ገሊጻ። ወኪል ኤሪና ዮናታን የዕብዮ ዘዳለዎ ዜናዊ ትሕዝቶ ኣሎ፣ ፍርቱና ዓንዶም ከተቕርቦ እያ። ብቕዓት ኣገልግሎት ትምህርቲ ክብ ንምባልን ምዕሩይነት ዝርግሕኡ ንምርግጋጽን ዝካየድ ጻዕሪ ብዝለዓለ ከም ዝድፋኣሉ ሚኒስተር ትምህርቲ ዶክተር ሓሊማ መሓመድ ብ24ን 26ን ነሓሰ ኣብ ዝተኻየደ ገምጋም ትግባረ መደባት ጨናፍር ዞባታት ኣብ ዓመተ ትምህርቲ 2025 2026 ገሊጻ። ኣብቲ ሚኒስተር ዞባዊ ምምሕዳራት ኣምባሳደር ዓብደላ ሙሳ ዝተሳተፎ ኣብ ኣዳራሽ ማእከላይ ቤት ጽሕፈት ሚኒስትሪ ትምህርቲ ዝተኻየደ ኣኼባ፣ ዶክተር ሓሊማ፣ እቲ ዕላማ ኣብ ሽዱሽተ ዞባታትን ቤት ትምህርቲ ዋርሳይ ይከኣሎን ዝተሰላሰለ ንጥፈታት ብዕምቆት ብምግምጋም፣ ብልጫታት ንምዕቃብን ድኻማት ንምፍዋስን ከም ዝኾነ ኣብሪሃ። ኣገልግሎት ትምህርቲ ኣብ ሃገርና ብተራን ኣበርክቶን መሻርኽቲ ኣካላት ብሓፈሻ፣ ሚኒስትሪ ዞባዊ ምምሕዳራት ድማ ብቐንዱ ከም ዝዕወት ዝሓበረት ሚኒስተር ሓሊማ፣ ዝርግሐ ኣገልግሎት ትምህርቲ ካብ ቅድመ ትምህርቲ ትምህርቲ ክሳብ ካልኣይ ደረጃ ብዓይነትን ቁጽርን ንምዕባይ ይስራሕ ከም ዘሎ ብምንጻር፣ ተሳተፍቲ ነቲ መስርሕ ዝሕግዝ ሃናጺ ርእይቶታትን ሓሳባትን ክህቡ ኣዘኻኺራ። ሓለፍቲ ጨናፍር ዞባታት ብወገኖም፣ ብቕዓት ትምህርቲ ንምምሕያሽን ብቕድመ ትምህርቲ ዘይሓለፈ ተማሃራይ ክህሉን ዝተሰላሰለ መደባት፣ ንሓደስትን ገዳይምን መምሃራን ንዝተዋህበ ስልጠናታት፣ ከምኡ እውን ንዝተኻየደ ሱፐርቪዥናዊ ንጥፈታት ዝምልከት ብኣሃዛት ዝተሰነየ ጸብጻባት ኣቕሪቦም። ተሳተፍቲ ድሕሪ ዘካየድዎ ዘተ፣ ኣገልግሎት ቅድመ ትምህርትን ብቋንቋ ኣደ ዝወሃብ ትምህርትን ኣገዳስነቱ ተራእዩ ንምሕያሉ ዝተበጋገሰ ስራሕ ክድፍኣሉ፣ ንመምሃራን ዝወሃብ ስልጠናታት በብደረጅኡ ክሕይል፣ ከምኡ እውን መሳለጥያታት ኣብያተ ፈተነ ክማላእ ተላብዮም። ሚኒስተር ዞባዊ ምምሕዳራት ኣምባሳደር ዓብደላ ሙሳ ኣብ ዝሃቦ ቃል፣ መምሃራን ኣብ ምምዕባል ዓይነታዊ ትምህርቲ ታሪኻዊ ሓላፍነቶም ከተግብሩ፣ ወለዲ ድማ መስርሕ ምምሃርን ምስትምሃርን ንምድንፋዕ ክነጥፉ ኣዘኻኺሩ። ኣብ ስዊዘርላንድን ኦስትርያን ኣብ ህሉው ኩነታት ዘተኮረ ሰሚናራት ተኻይዱ። ከካብ ቦትኡ ዝተላእከ ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ሓላፊ ህዝባውን ኮማውን ጉዳያት ኣብ ስዊዘርላንድ ከምኡ እውን ጠቕላሊ ቆንስል ኣብ ፍራንክፈርት ጀርመን ካብ 16 ክሳብ 23 ነሃሰ ኣብ ስዊዘርላንድን ኦስትርያን ኣብ ህሉው ኩነታት ዘተኮረ ሰሚናራት ኣካይዶም። ሓላፊ ህዝባውን ኮማውን ጉዳያት ኣብ ስዊዘርላንድ ኣቶ እስማዒል መሓመድ ኑር ኣብ ዞባታት ዙግ፣ ሽቪዝ፣ ሸፋውዘንን ሰንጋለንን ንዝነብሩ ዜጋታት ኣብ ዝሃቦ ሰሚናር፣ መንግስቲ ኤርትራ ኣብ ዞባ ቀርኒ ኣፍሪቃ ንዝረአ ዘሎ ምዕባለታት ብደቂቕ ተኸታቲሉ፣ ክመጽእ ዝኽእል ሓደጋታት ንምውጋድ ምስ ደለይቲ ሰላም ብምዃን ጻዕርታት የካይድ ከም ዘሎ ብምግላጽ፣ ማዕረ ማዕረ መደባት ሃገራዊ ድሕነት፣ መትከላት ማሕበራዊ ፍትሒ ኣብ ባይታ ንምትርጓም፣ ንዘላቒ ልምዓትን ምምሕያሽ መነባብሮ ህዝብን ይሰርሕ ከም ዘሎ ገሊጹ። ህዝቢ ኤርትራ ሓድነቱን መሳርዑን ሳላ ዘጽንዐ ኣብ ዝበረኸን ዘተኣማምንን ደረጃ ከም ዝርከብ ብምግላጽ ድማ፣ ኤርትራውያን ነበርቲ ስዊዘርላንድ ንቕሓቶም ኣበሪኾም ኣብ ኩሉ ሃገራዊ መደባት ኣበርክቶኦም ከዕዝዙ ተላብዩ። ኣቦ ወንበር ሃገራዊ ሽማግለ ስዊዘርላንድ ኣቶ ምሕረተኣብ ማልክ ብወገኑ፣ ህዝቢ ውዳቤታቱ ኣደልዲሉ ኣብ ምእላይን ምኽስኳስን መንእሰያትን ቆልዑ ኣበርቲዑ ክነጥፍ፣ ብፍላይ ድማ ኣብ ምስፋሕ ኣብያተ ትምህርቲ ቋንቋ ኣደ ዝካየድ ዘሎ ንጥፈታት ክዓቢ ተላብዩ። ተሳተፍቲ ብወገኖም፣ ኣብ ወጻኢ ንዘምህራ ኣብያተ ትምህርቲ ዘገልግል ካሪክለም ብሚኒስትሪ ትምህርቲ ክዳሎ፣ ንሓለፍቲ ውዳቤታት ቀጻልነት ዘለዎ ስልጠና ክወሃብ፣ ንመንእሰያትን ቆልዑን ዘሳትፍ ዑደት ኣብ ውሽጢ ሃገር ብቐጻልነት ክውደብ ዝብልን ካልእን ርእይቶታት ሂቦም። እዚ ከምዚ ኢሉ እንከሎ፣ ጠቕላሊ ቆንስል ኣብ ፍራንክፈርት ጀርመን ኣቶ ክብረኣብ ተኸስተን ሓላፊ ህዝባውን ኮማውን ጉዳያት ኣብ ጀርመን ኣቶ ጠዓመ ሃይለን ንኤርትራውያን ነበርቲ ቪየና ኦስትርያ ኣብ ህሉው ኩነታት ሃገር ብመንጽር ዞባዊ ኩነታትን ዓለማዊ ምዕባለታትን ከምኡውን ኣገዳስነት ምሕያል ውዳቤታትን መድረኻዊ ተልእኾታትን ሰፊሕ መግለጺ ሂቦም። ብዘይካዚ ጽፉፍን ስሉጥን ቆንስላዊ ኣገልግሎት ንምርግጋጽ ብዛዕባ ዝካየድ ዘሎ ጻዕርን ገስጋሱን ተገሊጹ። ነበርቲ ከተማ ባረንቱ ሽፋን ሃብቲ ገረብ ከተምኦምን ከባቢኦምን ንምስሳን ብጉጅለታት ተወዲቦም ናይ ምግራብ መደባት የሰላስሉ ኣለዉ። በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ባረንቱ ኣቶ መሓሪ ዮሃንስ ኣብ ዝሃቦ ሓበሬታ፣ ብወፍሪ ተምሃሮ ንልምዓት ኣብ ጎቦ ኣለሽን ከባቢኡን ብጠቕላላ ኣስታት 49,000 ሜትሮ ኪብ ቅናታዊ ዛላ ብሓመድን 1,641 ሜትሮ ኪብ ከትርን ክስራሕ ከሎ፣ ልዕሊ 98,000 ጎዳጉዲ ከም እተኹዓተ ሓቢሩ። ሎሚ ዓመት ክራማት ኣብቲ ንኡስ ዞባ 108,000 ኣግራብ ብህዝቢ፣ ሰራሕተኛታት መንግስቲ፣ ሓይልታት ምክልኻልን ካልኦት መሻርኽትን ክትከል መደብ እኳ እንተነበረ፣ ብሰንኪ ምድንጓይ ዝናብ ዛጊት 32,000 ፈልስታት ጥራይ ከም እተተኸለ ብምግላጽ፣ ሳዕቤናት ክሊማዊ ለውጢ ንምህዳእ ኩሉ ኣካል ሕብረተሰብ ተሳትፍነቱ ኣብ መደባት ምግራብን ምክትታሉን ከዕዝዝ ተላብዩ። ነበርቲ ብወገኖም ኣገዳስነት ገረብ ኣብ ምግታእ ሳዕቤናት ክሊማዊ ለውጥን ምስሳን ስነ ህይወታዊ ብዙሕነትን ብምግንዛብ፣ ነፍሲ ወከፍ ዜጋ ተፈጥራዊ ጸጋታት ከባቢኡ ናብ ንቡር ንምምላስ ውዳቤታቱ ኣሐይሉ ብውህደት ክሰርሕ ኣዘኻኺሮም። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ይዕድም። ኣብ ዜናታት ወጻኢ፣ ኣብ ሰሜናዊ ሸነኽ ኔፓል ትማሊ 26 ነሓሰ ብርቱዕ ዝናብ ብዘስዓቦ ሓደጋታት ውሕጅን ዕልቕልቕን ዝበዝሑ በጻሕቲ ሃገር ምዃኖም ዝተጠቕሱ ልዕሊ 160 ሰባት ሞይቶም። ልዕሊ 800 ደሃዮም ጠፊኡ ስለ ዘሎን ምስ ምንዋሕ ግዜ ብህይወት ክሰሩ ዘሎ ተኽእሎ ጸቢብ ብምዃኑን ቁጽሪ ምዉታት ብተዓጻጻፊ ክውስኽ ከም ዝኽእል ተኣሚቱ ኣሎ። እቶም በጻሕቲ ካብ ኣሜሪካ፣ ብሪጣንያ፣ ህንዲ፣ ቻይና፣ ማሌዥያን ካልኦት ሃገራትን ምዃኖም ተሓቢሩ። በቲ ክስተት ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ኔፓል፣ ደሃዮም ጠፊኡ ዘሎ ወገናት ንምድሓን ኣህጉራዊ ሓገዝ ሓቲቱ ኣሎ። እቲ ዕልቕልቕ ኣብ ታሪኽ ኔፓል ካብ ዘጋጠመ ተመሳሳሊ ሓደጋታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ይጠቕሱ። ኩባንያ ማሕበራዊ መራኸቢታት ሜታ ኣብ ልዕሊ ቆልዑ ኣውሪድዎ ብዝበሃል ጸገማት ጥዕና ኣእምሮ ኣስታት 18 ቢልዮን ዶላር ካሕሳ ክኸፍል ተሰማሚዑ። 29 ክፍላተ ሃገር ኣሜሪካ ትሕዝቶ መደባት ሜታ ኣብ ልዕሊ ቆልዑ ብሓፈሻ፣ ኣብ ልዕሊ ትሕቲ ዕድመ ተምሃሮ ድማ ብፍላይ ጥዕናዊ ጸገማት ከም ዝፈጠረ ክኸሳ ምጽንሐን ዝፍለጥ እዩ። እዚ ከምዚ ኢሉ እንከሎ፣ እቲ ግዙፍ ትካል ኣብ ትሕዝቶ ገጻቱ ንቆልዑ ኣብ ግምት ዘእተዎ ምምሕያሽ ከም ዝገብር ገሊጹ ኣሎ። ማሕበራዊ መራኸቢታት ፌስቡክን ኢንስታግራምን ዝሓቁፍ ኣሜሪካዊ ኩባንያ ሜታ ኣብ ትሕዝትኡ እኹል ናይ ምምያ መስርሕ ከም ዘይጸንሖ እዩ ዝኽሰስ። ኣሜሪካዊ ኩባንያ ምምዕባል ሮኬት ማለት ስፔስ ኤክስ ኣብ ክፍለ ሃገር ሉዊዚያና ናይ 100 ቢልዮን ዶላር መወንጨፊ ማእከል ከም ዝድኩን ገሊጹ። መስርሕ ህንጸት ናይዚ ብደረጃ ዓለም ዝዓበየ መወንጨፊ ማእከል ኣብ ዝመጽእ ዓመት ከም ዝጅምር ተሓቢሩ። እቲ ኣብ ልዕሊ 50,000 ሄክታር መሬት ዝህነጽ ግዙፍ ፕሮጀክት ምስ ተዛዘመ፣ ናብ ክፍሊ መሬት ማርስን ወርሕን ንዝካየድ ጠፈራዊ ተልእኾታት ከም ዘስፍሖ ብኣግኡ ይእመት። እቲ መደብ ኣሽሓት ዕድላት ሽቕለት ክፈጥር ከም ዝኽእል እውን ሰብ መዚ ጠፈር ኣሜሪካ ሓቢሮም ኣለዉ። ኢራንን ዖማንን ኣብ ጉዳይ ብመጻብቦ ሆርሞዝ ዝካየድ ምንቅስቓስ ንግዳውያን መራኽብ ከም እተረዳድኣ ገሊጸን። እቲ ምርድዳእ ንግዳውያን መራኽብ ጥራይ ዝንቀሳቐሰሉ ግዝያዊ መስመር ክኽፈት ዘኽእል ምዃኑ ሰብ መዚ ክልቲኤን ሃገራት ሓቢሮም ኣለዉ። ይኹን እምበር፣ በዚ ስምምዕ መሰረት መጻብቦ ሆርሞዝ ተኸፊቱ ማለት ከም ዘይኮነ ኢራን ኣነጺራ። ኢራንን ዖማንን እቲ ተበጺሑ ዘሎ ምርድዳእ ዘላቕነት ብዘለዎ መልክዕ ዳግማይ ንምኽታሙ ኣብ ውሽጢ 30 ክሳብ 60 መዓልታት ዝርርብ ከካይዳ መደብ ኣለወን። እዚ ከምዚ ኢሉ እንከሎ፣ ኣሜሪካ ኣብ መጻብቦ ሆርሞዝ ንዝነበረ ነተጉቲ ከም ዝኣለየቶ ብምጥቃስ፣ ኢራን ተወሳኺ ነተጉቲ ከተጻውድ ምስ እትፍትን፣ ኣብ ልዕሊኣ ወተሃደራዊ ስጉምቲ ከም እትወስድ ኣጠንቂቓ። ነቲ መግለጺ ኣሉታዊ ምላሽ ዝሃበሉ ሓለዋ ሰውራ ኢራን ብወገኑ፣ ኣሜሪካ ኣብ ምእላይ ነተጉቲ ዝነጥፋ መራኽብ ናብቲ ማያዊ ኣካል ምስ እትልእኽ ዕላማ ከም ዝገብረን ኣነጺሩ። ምዕጻው ናይዚ 20 ሚእታዊት ባህርያዊ ጋዝን ነዳድን ዓለምና ዝሓልፈሉ ስትራቴጂካዊ ማያዊ መስመር ኣብ ዕዳጋታት ዓለም ቅልውላው ከም ዘስዓበ ጸብጻባት የረድኡ። ህዝባዊት ሪፓብሊክ ቻይናን ህንድን ብ25 ነሓሰ ኣብ ጉዳይ ዘከራኸረን ዶብ መበል 25 ዙርያ ፍሉይ ርክብ ኣካይደን። እዚ ኣብ ከተማ ቤጂንግ ዝተኻየደ ርክብ፣ ክስተት ዝኽእል ዶባዊ ምስሕሓብ ብዲፕሎማሲያዊ ዘተ ንምዕራፍን ናይ ምምኽኻር ባይታ ንምፍጣርን ዝዓለመ ምዃኑ ሚኒስተር ጉዳያት ወጻኢ ቻይና ዋንግ ዩ ገሊጹ። ብዘይካዚ፣ እቲ ክልተኣዊ ዝርርብ ምክብባር ዘለዎ ጉርብትና ንምውሓስ ዝሕግዝ ምዃኑ ሚኒስተር ዋንግ ዩ ብተወሳኺ ኣፍሊጡ። መበል 26 ዙርያ ፍሉይ ርክብ ህንድን ቻይናን ዝመጽእ ዓመት ኣብ ህንዲ ክካየድ ምዃኑ ተገሊጹ ኣሎ። ቻይናን ህንድን ኣብ 2020 ኣብ መንጎአን ዝተኸስተ ዶባዊ ምስሕሓብ ዝጠንቁ ግጭት ብሰላም ንምዕራፍ ጽዑቕ ዲፕሎማሲያዊ ዝርርብ ከካይዳ ምጽንሐን ዝፍለጥ ኮይኑ፣ ነቲ ዘተ እወታዊ ጎስጓስ ከም ዝረኸባሉ ገሊጸን እየን። ክልቲኤን ሃገራት ብግቡእ ዘይተሓንጸጸ ኣስታት 3500 ኪሎ ሜተር ኣከራኻሪ ዶብ ከም ዘለወን ይጥቀስ። ብኣሜሪካ ዝድገፍ ሓይልታት ዴሞክራሲያዊት ሶርያ ዝተሰመየ ዕጡቕ ጉጅለ ዕጥቁ ብምውራድ ናብ ሰላማዊ ፖለቲካዊ ንጥፈታት ከም እተጸንበረ ብወግዒ ኣፍሊጡ። ከም ኣካል እቲ ሰላማዊ ተበግሶ፣ ኣባላት ናይዚ ንሰሜናውን ምብራቓውን ሶርያ ተቖጻጺሩ ዝጸንሐ ዕጡቕ ሓይሊ ናብ ሰራዊትን ሲቪላዊ ትካላት ሶርያ ከም እተጸንበረ እዩ ዝግለጽ ዘሎ። እቲ ስጉምቲ ግዳማዊ ምትእትታው ዝጠንቁ ቅልውላው ሶርያ ብሰላም ንምዕራፍ ኣብ ዝካየድ ጻዕሪ ኣገዳሲ ስጉምቲ ምዃኑ ናይ ቀረባ ተዓዘብቲ ይጠቕሱ። ሓይልታት ዴሞክራሲያዊት ሶርያ ዝወሰዶ ናይ ሰላም ስጉምቲ፣ ሓደ መዓልቲ ድሕሪ'ቲ ኣሜሪካ ንሶርያ ካብ መዝገብ መወልቲ ግብረ ሽበራ ከም ዝሰረዘታ ምሕባራ እዩ ዝስዕብ ዘሎ። ኣሜሪካ ንሶርያ ካብ 1979 ኣብቲ መዝገብ ኣስፊራታ ከም ዝጸንሐት ጸብጻባት ይጠቕሱ። ካብ መጋቢት 2011 ኣብ ሶርያ ብዝተኸስተ ወተሃደራውን ጸጥታውን ቅልውላው ልዕሊ ፍርቂ ሚልዮን ሰባት ከም እተቐትሉን ሚልዮናት ከም እተመዛበሉን ይግለጽ። በቲ ክስተት ኣብ ትሕተ ቅርጺ ሶርያ ልዕሊ 200 ቢልዮን ዶላር ዝግመት ዕንወት ከም ዝወረደ እውን ይጥቀስ። ናይ መወዳእታ ዜና። ኣውስትራልያን ኢንዶኔዥያን ኣብ ምክልኻልን ጸጥታን ምትሕብባረን ከስፍሓ ተሰማሚዐን። እቲ ሚኒስተራት ምክልኻልን ጉዳያት ወጻእን ክልቲኤን ሃገራት ትማሊ 26 ነሓሰ ኣብ ከተማ ሜልበርን ኣውስትራልያን ኣብ ዘካየድዎ ዝርርብ ዝተበጽሐ ስምምዕ፣ ሓበራዊ ወተሃደራዊ ልምምድን ስሩዕ ጸጥታዊ ምምኽኻርን ከካይዳ ዘጠቓልል እዩ። ብዘይካዚ፣ ክልቲኤን ሃገራት ማያዊ ጸጥታዊ ግዝኣተን ንምውሓስ ብሓባር ከም ዝሰርሓ ኣብቲ ርክብ ኣፍሊጠን። ተኸቲሙ ዘሎ ስምምዕ ዝምድነአን ንምምዕባል እምበር፣ ንካልኦት ሃገራት ብኣሉታ ከም ዘይጸሉ ክልቲኤን ሃገራት ሓቢረን ኣለዋ። ዜና ንምዝዛም ኣርእስቲ ዜና ክንደግም። ጽምብል ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ ብደረጃ ሃገር ካብ 17 ክሳብ 20 መስከረም ክካየድ እዩ። ብቕዓት ትምህርቲ ክብ ንምባል ብዝለዓለ ከም ዝስራሕ ሚኒስተር ትምህርቲ ዶክተር ሓሊማ መሓመድ ገሊጻ። ኣብ ስዊዘርላንድን ኦስትርያን ኣብ ህሉው ኩነታት ዘተኮረ ሰሚናራት ተኻይዱ። ኣብ ኔፓል ብሓደጋታት ዕልቕልቕ ከቢድ ሰብኣዊ ክሳራ ከም ዝሰዓበ ተቓሊሑ። ኩባንያ ሜታ ኣብ ልዕሊ ቆልዑ ኣውሪድዎ ብዝበሃል ጸገማት ጥዕና ኣእምሮ 18 ቢልዮን ዶላር ካሕሳ ክኸፍል እዩ። ኣሜሪካዊ ኩባንያ ምምዕባል ሮኬት ኣብ ክፍለ ሃገር ሉዊዚያና ናይ 100 ቢልዮን ዶላር መወንጨፊ ማእከል ከም ዝድኩን ገሊጹ። ነዚ ሰዓት ዝተዳለወ ዜና ኣብዚ ተዛዚሙ ኣሎ። ምስ ዝተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።